سلام سلام نايدجات شو تغتاتلتي وملغو أغلقمو سلامكم سنايكم بزحزح كل اللي أتمنىكم لما عنتي ناهم زولكم حدشتي حسابات ويكعا مدوات حيزلكم قريبا زلقو مدواتنا شاون ود حبيركم نامسانا خطفنحو تحتنا نحتتكم مجمريا نزي تيب channel حدشتي زغنكم سابسكرايب لايك شير ناغوركم عبارتاتوعنا زي فيديو زي بلايك جمرو نعم جمرة مدبنا لما عنتي بريزيدنت جزيرة محدار تقرأي تدس ورده نا تما عديقرات أمر حملو لما عنتي عديقرات بمخد أفتي يونيفرسيتي زلو خونتات كعنايت يونيفرسيتي قصتا قوني مولو هوسبيتال كتما عديقراتون ياو كم زفلت يونيفرسيتي عديقرات يحيزو زلو كيدومون نايتي هوسبيتال زلو عدت جيروملو هوسبيتال عم بزحات حصبتات كم زلو يوم ብዙሓት ሓበሬታታት ወይ ከዓ ብዙሕ ግዜ ናብ ሚድያ ዝወፅእ ነይሩ ሕዚ ብዛዕባ እሱ ዘሎ ኩነታት ክምልከቱ እዮም ከይዶም ዝብል ዜና እዩ ዘሎ ኣብ መንጎ ግዜያዊ ምምሕዳር ትግራይ ኣብ ትግራይ ዘሎ ሓይልን ኣብ መንጎ ፌደራልን ሓድሽ ድርድር ከም ዝተጀመረ ማሊ ኣውራምባ ታይምስ ዘጊብዎ እኒኦ እቲ ዘገባ ብጣዕሚ ስፍሕ ዝበለ እዩ እቱ ኣብ መንጎ እውን እቲ ድርድር እቲ ሓድሽ ተጀሚሩሎ ዘሎ ድርድር እውን ጽቡቕ መንገዲ እናኸደ ይኹን ግን ኣብ መንጎኡ ዝኾነ ናይ ጽምዶ ደገፍቲ ዝኾኑ ኣካላት ሓደጋ ከም ዝገጠሞ ወይ ከዓ ንዕኡ ዘዕንቅፉ ኣካላት ከም ዝተፈጠሩ እዩ ኣፍቲ ኣውራምባ ታይምስ ብሰፊሑ ገሊፅዎ ኣሎ። እስኪ ሰሚዕና እንመለስ። የፌዴራል ኃላፊዎችንም አነጋግረዋል። ከሁለቱም ማለትም ከፌዴራልና ከትግራይ አመራሮች በጎ ምላሽ እንዳገኙ ሰምተናል። ከሁለቱም አካላት ለድርድር መነሻ የሚሆኑ የአጀንዳ ነጥቦችንም ተቀብለዋል። መልካም የሚባል ፕሮግረስ ያሳየ ነው የተባለው ይህ ድርድር አውራምባ ታይምስ ባገኘው መረጃ መሰረት አሁን አብዛኛው ስራ ተጠናቆ የሴፍቲ ጋራንቲ ጥያቄ የማቅረብ ሂደት ላይ ደርሰዋል። ያው ቀደም ብዬ እንደገለጽኩት ከሶስቱም አክተሮች ማለትም በፌዴራል መንግስትና ትግራይ ባሉ ከትግራይ ደግሞ ከሶስቱም አክተሮች ማለትም ከህወሓት ከሰራዊት እንዲሁም ከጊዜያዊ አስተዳደር የሚወከሉ ኃላፊዎች በዚህ ድርድር ተሳታፊ ከመሆናቸው ጋር ተያይዘው አዲስ አበባ ላይ በሚኖራቸው ቆይታ የሰርድ ፓርቲ የሴኩሪቲ አሹራንስ ወይም ደግሞ የሴኩሪቲ ጋራንቲ በመባል የሚታወቀውን ሂደት ላይ እንደተደረሰ ሰምተናል። ስለዚህ ባለን መረጃ መሰረት ሂደቱ የመጨረሻ ምዕራፍ ላይ ነው ያለው። ምናልባትም በሚቀጥለው ሳምንት አጋማሽ በአዲስ አበባ ሊገናኙ እንደሚችሉ ነው እነዚህ ምንጮቻችን የጠቆሙት። ይህ የሸትል ዲፕሎማሲ እንቅስቃሴ ግን አንድ ፈተና ገጥሞታል። ይህ ፈተና በቀድሞው የብሔራዊ መረጃና ደህንነት አገልግሎት ዋና ዳይሬክተር በሆኑት በአቶ ጌታቸው አሰፋ አስተባባሪነት የሚካሄድ እና 3 ጀነራሎችን ያቀፈ ይህ ድርድር አስፈላጊ አይደለም የሚል እንቅስቃሴ እያደረገ ያለ ቡድን ነው። ተመልካቾች ግልጽ እንዲሆንላችሁ ይህ በሚስጥር የተያዘው ድርድር ይፋ ለማድረግ የተገደድነው ፈተና ስለገጠመው ነው። ስለዚህ ሙሉ ለሙሉ ከመደናቀፉ በፊት የማደናቀፉ ስራ በሙሉ አቅማቸው እየሰሩ ያሉት አካላት ምናልባት ከተደናቀፈም ኃላፊነት የሚወስዱት እነማን እንደሆኑ ህዝብ እንዲያውቃቸውም ጭምር በኔሚንግ ኤንድ ሼሚንግ አፕሮች ማጋለጥ ስለሚያስፈልግ ነው ስማቸውን የምንዘረዝረው። እናም ቀደም ብዬ እንደገለጽኩት ይህንኑ በዋናነት የሚያስተባብሩት አቶ ጌታቸው አሰፋን ጨምሮ ከአቶ ጌታቸው ጋር በዚህ ጉዳይ ላይ በጥብቅ እየሰሩ ያሉት 3 ጀነራሎች፣ አንደኛው የምዕራብ ግንባር አዛዡ ብርጋዴር ጀነራል ምግበይ ኃይለ፣ ሁለተኛ ብርጋዴር ጀነራል ኃይለ ሥላሴ ግርማይ ወይም ወድም በይታይ፣ በሶስተኛ ደረጃ ደግሞ በአሁኑ ሰዓት የሰራዊት አዛዥነት ስራ ላይ ያልነበሩትና በጡረታ ላይ የቆዩ አሁን ግን ሰራዊትን እንዲመሩ ሀሳብ ቀርቦ በካውንስሉ ጉዳያቸው እየታየ ያለ ማለትም የሰራዊት አዛዥ እንዲሆኑ ባለፈው በነበረው የዜና እወጃችን ገልጸናል። ተመልካቾች እኒ ጀነራል ሜጀር ጀነራል ብርሃነ ነጋሽ ይባላሉ ወይም ውድመዲን ይባላሉ። ውድመዲን ያው ከዛም ላለ ጊዜ በአክቲቭ አልነበሩም፣ ሰራዊት አመራርነት ስራ ላይ አልነበሩ። ከቅርብ ጊዜ ወዲህ ግን ባለፈው ከአንድ ወር በፊት በነበረ የካውንስል ስብሰባ የሰራዊት እንዲመሩ ጥያቄ ቀርቧል። ሆኖም ግን እሳቸውን የሚደግፉ ጀነራሎች ከ2 በላይ አይደለም ቁጥራቸው። በዚህ ምክንያት ሹመታቸው አሁንም ውይይት የተደረገበት እንደሆነ ሰምተናል። ያም ሆነ ሜጀር ጀነራል ብርሃነ ነጋሽ ወይም ውድመዲን በጌታቸው አሰፋ ስር ይህ ድርድር አያስፈልግም ብለው አቋም ከያዙ ከብርጋዴር ጀነራል ምግበይ ኃይለና ከብርጋዴር ጀነራል ኃይለ ሥላሴ ግርማይ ወይም ወድም በይታይ ጋር 3ኛ ሰው ናቸው ማለት ነው። እንግዲህ እነዚህ 4 ግለሰቦች ማለትም አቶ ጌታቸው አሰፋ፣ ብርጋዴር ጀነራል ምግበይ ኃይለ፣ ብርጋዴር ጀነራል ኃይለ ሥላሴ ግርማይ እንዲሁም ሜጀር ጀነራል ብርሃነ ነጋሽ እነዚህ 4 ግለሰቦች ለትግራይ ብቸኛው መውጫ መንገድ ጽምዶ እንደሆነ ያምናሉ። በጽምዶ እየተጠናከረ በመሄድ ላይ እንደሆነም ያምናሉ። ጽምዶ በሚያመጣው ጸጋ አማካኝነት ነው ትግራይ ጥያቄዎቿን የምትመልሰው ወይም ጥያቄዎቿን ምላሽ የሚያገኙት ብሎ ያምናሉ። በዚህ ሂደት ውስጥ ከፌዴራል መንግስት ጋር የሚደረግ ምንም አይነት የውይይትና የድርድር አማራጭም ጽምዶውን ያደናቅፋል። የጽምዶው የበላይ ጠባቂ የሆኑት ወይም የጽምዶ አያቶላ በመባል የሚታወቁትን አቶ ኢሳያስ አፈወርቂን ሊያስቆጣ ይችላል ብለው
ያምናሉ። ከዚህ በመነሳት ነው እንግዲህ ተመልካቾች ቀደም ብዬ የገለጽኩትን ሚስጥራዊ የድርድር ሂደት አያስፈልግም በሚል ሰፊ እንቅስቃሴ እያደረጉ ያሉት። እንደነዚህ የአውራምባ ታይምስ ምንጮች መረጃ ከተጠቀሱት 4 ግለሰቦች ውጭ በርካታዎቹ የፓርቲና የሰራዊት አመራሮች ይህ በዲፕሎማቶቹ የተጀመረውን የድርድር ሂደት እንደሚቀበሉት ሰምተናል። የፓርቲው ሊቀመንበር ዶክተር ደብረጽዮን ገብረ ሚካኤልን ጨምሮ የጽህፈት ቤት ኃላፊዋ ወይዘሮ ፈትለወርቅም ምንም እንኳን በጽምዶ አስፈላጊነት ወይም ደግሞ በዛ አሰላለፍ ውስጥ እንዳሉ ቢታወቅም ይህ ድርድር በመርህ ደረጃ ተቀብለዋል እንዳሉ እስኪ ውጤቱ ምንም ሆነ ምን በመርህ ደረጃ እንቀበለው እንየው የሚል አቋም እንደያዙ ተገልጾልናል። አውራምባ ታይምስ ከምቲ ዝፀውፅኦ ሓደ ዲፕሎማት እቲ ድርድር ክመርሑ ኣብ ፅቡቅ ደረጃ ከም ዝበፅሐ ቀፃሊ ኣብ ኣዲስ ኣበባ መፅኦም ከም ዝደራደሩ እዩ ሓበሬታ ኣቕሪቡልና ዘሎ። ከምዚ ናሃለየ ግን ደገፍቲ ፅምዶ ዝኾኑ ኣካላት ወይ ከዓ ጀነራላት ልዕሊ 4 ዝኸውን ተቃውሞ ከም ዝገጠሞ ምስ ፅምዶ ኢና ወይ ከዓ ምስቲ ናይ ኢሳያስ ጀሚርዎ ዘሎ ኢና ኢሎም ነቲ ፅምዶ ከም ዘዕንቅፉ ዘለዉ እውን እዩ ገሊፅና ዘሎ። ናብቲ ካሊእ ዛዕባና ክንኣቲ ድማ ኣታኽልቲ ሃይለስላሴ ኣነ ኣብ መሪሕነት ንሃለኹ ንዘጥፋእኹም ጥፋኣታት ብምልኦም ዝኾነ ይኹን ክሕተተሎም ዝኽእል ነገር እንድሕር ተሃልዩ ክሕተት ድልው እየ ኢሉ ተዛሪቡ እኒኦ። ኣታኽልቲ ሃይለስላሴ ከምቲ ዝፍለጥ ብ2013 ኣብቲ ጊዜያዊ መንግስቲ ዝበሃል ነበረ ብፌደራል መንግስቲ ዝተመደበ ኣካል ኣመሓዳሪ ከተማ መቐለ ዝነበረ እዩ። ኣሽዑቲ ግዜ ንዘጥፋእኹም ጥፋኣታት ወይ ከዓ ንዝኾነ ይኹን ነገር ክሕተት ድልው እየ። ከምዚ ክኾን እንተኮይኑ እውን ብምሉእ ኣብ ትግራይ ዘሎ ኣካል ኣብ መሪሕነት ዝነበረ ካብ ዝኾነ ይኹን ናብ ተሓታትነት ክቐርብ ተሎ እዩ ኢሉ ተዛሪቡ እኒአ። ኣብ ትግራይ ክሰፍን ዝደልዩ እውን ተሓታትነት ክህሊ እኒኦ፣ ትግራይ ክትለምዕ ትግራይ ክትሓወ እንድሕር ተኮይና ተሓታትነት ክህሊ እኒኦ ኢሉ ተዛሪቡ እኒአ። እስኪ ሰሚዕና ንመለስ። ንምንታይ ኢንቴንሽናል ለዘመናት ላዘረፈ ነበረ ኣካል ለኣኻል ኣካል ታሪክ ክገብረካ ዝሞክሮ ነገር ክቕባልነት የብሉ ወይ ምፃእ ኣብ ቅድሚ ካሜራ ይልውቅ ኣለኹ ኣታኽልቲ እዚኣ 5 ሳንቲም ሂቦ እየ ልብል እዚኣ ወሲድን እዚኣ መንጢሉ ሰብ ተሃልዩ ኣምረ ድሄር ተድሃሉ ብዝድላይ መንገዲ ኣብ ዝደለዮ መድረኽ ኣነ ክሕተት ፍቓደኛ እየ። ዘሴም ኢስትሩ ኩሉ ሰብ መሪሕነት ሕወሓትን ጀነራላትን እውን ከምኡ ይተሓታቱ ብደረጁ ወታደራዊ መራሕሲ ይኹን ስቪል መራሕሲ ይኹን ናይ ልምዓት ትካላት መራሕሲ ይኹን ፖለቲካ ውዳበ መራሒ ማተር ፖለቲካ ፓርቲ መራሒ ጭምር ያውቱ ፖለቲካ ፓርቲ ወላ ሕጋዊ ይኹን ቱ ኤቭሪቲንግ ባዕሉ ሰላም ሓደሩ ሰለስተ ኤሌመንት እዮም እንደም ትሕቶ ስለልኻዮ ክኾኑ ዝግብኦታ ይመስለካ ትግራይ ባይዘወይ ክትሓውቶ ኮይና ካብቶም ክግበሩ ዝግብኦም ነገራት ሓደ ተሓታትነት ትግራይ ክሰፍን ፍትሒ ተለይመፅኡ ፀገም ክፍታሕ ይኽእል እዚ ደሞ ካብ በለካ ኣኺ ብልወፀ መንገዲ ብጭቡጥ ማንም ሰብ ናኢሉ ተገኘ ብድሕሪኡ እዩ ምትእምማን ምሕባር ምዕባይ ምልማዕ ዝበሃል ነገር ይመፅእ። ኣታኽልቲ ሃይለስላሴ ነቲ ዝተሓተቶ ሕቶ ድማ ብምልኦም ጥፋኣታት ኣብ መቐለ ዝተፈፀሙ ብምልኦም ጥፋኣታት ሕወሓት እያ ኣጥፊኣቶም ኢሉ ሕወሓት እያ ኣጥፊኣቶም። እስኪ ሰሚዕና ንመለስ። ለኣብነት ኣነ ኣብ ዝነበርኩሉ ጊዜያዊ ምምሕዳር ብሱር ናብ መሬት ኢሹ ኣይንካይ እዚ ናይ ፀጥታን ሰብኣዊ ሓገዝን እየን ተስርሖም ንምንታይ ሓደ ናብ መጀመርያ ስራሕ ማይዘው ሕወሓት ካብ መቐለ ትወፅላ ናብ መቐለ ማዘገጃቢት ኣውጂማ እያ ኸይዳ ናብ መቐለ ማዘገጃቢት ንምንታይ ኣብ መሬት መቐለ ሰብ ዓንደርታይ ስራሕቲ ወንጀል ትፈልጥ እያ እቲ ማዘገጃቢት ኮምፕሊትሊ ዳታ ጠፊኡ እዩ ባይዘው መቐለ ለጥፋማ በዓል ሕወሓት እዩ ሰለ መቐለ ዝጋጠመ ነገር መንዳእት እዩ ናይ من بازارات اوكي الخونه بطش عاوز تدرس زريفو يبال اما غلياتهم الخونه بطنا فن اطو اخر يبال اما غلياتهم اما ويتنس اما قال لك طفي ما تفهم من ما وسيدوه انت لقط نعم جمره سبيشال زي عندنا قالت الناي ما زجاجات ما زجاجات مجمره تقول لنا مريت داتا تقول لنا دوكمنت بقول مجمره بعلم حزام مولوز هذه اودي مولوز اودي لو انت خاطين اللي بقاتي وانبر الترابيزه كيف كده صار اصلا تحقق في زي ما حضركم ولدي بايزوي ودي تجاجي يوم يوم ويهور ويلوم مسيم المولى الصغير يعني ذكر زي ما سنستجيب لك كمان أزلا دمار أزلا كذا هم عين سبعة يوم سلزي completely أبنائنا جزء من محدار بالخون يكون من جدي نعمريت إيشو أي تنازعي مش هاتينا برا ملواتينا برا ما هابينا برا من تارينا برا فلات ماتر من هنا سؤولين برا بس أزي ما لازم يعني يلا كله هذا أنا يوصل خوي سوخا يوصل ما تها بالملكة أكل كسارة فدهانته أبغى من فتحي ጥፋተኛ ተባሂሉ ግቡ ተወዛ ጥፋተኛ ሊሆነ ሰው ደግሞ ነፃነት ክራግዝ ነው ናይ መዘጋጃ ቤት
ከተማ መቀለ ይኹን ኣብ መሬት ኣብ ገለ ኣብ ኩሉ ዝግበር ነበረ ንሕና እሱ ዓይነት ክንገብረውን ግዜ ኣይነበረናን ኣብ ካሊእ ኢና ንሰርሕ ነርና ነዚ ብምልኡ ድማ ሕወሓት እያ ተሓታቲት ሕወሓት እያ ኣጥፊኣቶ ይብለና ኣሎ ያው ናይ ተኸልቲ ብግልፂ ናብ ሚድያ መፅኡ ዝምግቱ ኣሎ ሻብ ሕዚ ካብ መራሕቲ ሕወሓት ከምዚ ዓይነት ዘረባ ኣይተሰምዐን ጀነራል ዮሃንስ ገብረ መስቀል ወይ ከዓ ብሳጉኡ መንጋግ እናተባሃለ ዝፍለጥ ታደሰ ወረደ ናብ ትግራይ ዝኸደ ቅድሚ እቲ ኩናት ምጅማሩ ክሰርቕ እዩ ኢሉ ተዛሪቦም እኒው ጀነራል ታደሰ ወረደ ናብ ትግራይ ዝኸደሉ ምክንያት ክሰርቕ ወይ ከዓ ብቶም ናይቲ ውድብ ሓለፍቶት ወይ ከዓ ሓለቕቶት ዝበሃሉ ቃል ብዝኣተየሉ መሰረት ይኸይዱ ዘሎ እቲ ቪድዮ ሰሚዕና ንመለስ ውግእ ምምራሕ ዘይኮነ ኣኼባ ምምራሕ ኣይኽእል ታደሰ ኣብ ከሰላ እንታይ ከም ዝወሎ ሰሚዕካ ቅልፅም ካብ ትግራይ ኢሎም ተጋርኮ ደናቑርኮ እዮም ዝብሉና ትፈልጥ ዲኻ ስጋ ዓፅሚ ከምቶም ሳሕል ዝሞትና ኣለዉ እሱ ዝረአዮ ዘሎ ኢሳያስ እዚ ፈትለ ትበሃል እኒኣ ኢሳያስ ከይዱ ለቋቂምዋ እዩ ታደሰ ዝበሃል እኒኦ ቀደም እውን ክሰርቕ ኢናኡ ከይዱ ወራሲ ኮይኑ ስብሓት ከውርሰካ ኢሉ ይወሲድዎ ዓጆኻ ዝምግቶ ዘረባ እያ ዝዛረብ ዘለኹ ታደሰ ንምንታይ ከይዱ ኣነ ንምንታይ ዘይከድኩ ታደሰ ንምንታይ ከይዱ ተመውዚ ዘሎ ኣብዚ ኮ ካብቶም ትግራይ ዝኸዱ ዘይንስ ቁፅሪ ጀነራል ኣሎ ኣዲስ ኣበባ ኮይኑ ኢደየቱ ዝበለ ታደሰ ከምዛ ለሙ ከይዱ ስብሓት ከምዛ ፅባሕ ንዓይልዎ ካፍ ኢሉ ውርሻ ክወርስ ቃል ተኣትዩሉ ካብኡ በሎ ኢልዋ መሬት ስኹ በቃ ናበይ ከድ ከም ዘሎ ነገር ይፈልጥ ውግእ ምምራሕ ዘይኮነ ኣኼባ ምምራሕ ኣይኽእል ታደሰ መብዛሕትኡ ጀነራል ዮሃንስ ኣብዚ ሕዚ ሰዓት ናብ ሚድያ እናመፁ ብዙሓት ሞጎታት እናመጎቱ ኣብ ዝተፈላለዩ ሚድያታት እናቐረቡ ምስቶም ኣብ ትግራይ ዘለዉ ጀነራላት ጉዶምን ካሊእ ምስጢራቶም እናውፅኡ ዝርከቡ ጀነራል እዮም ሓደ ኣቦና ድማ ኣብ ተፈናቐል ኣብ ናይ ኬንዳ ዝነብሩ ተፈናቂሎም ካብ መረበቶም ዝነብሩ ኣቦ በኣምሓርኛ ዘመሓላልፍዎ መልእኽቲ እዚ መላእ ኢትዮጵያውያን እዩ እዚ መልእኽቲ እዚ በተለይ ከዓ ኣብ ፖለቲከኛታት ኣብ ደገ ይኹን ኣብ ውሽጢ ዘለዉ ንዝኾነ ይኹን ብምልኦም እዚ መልእኽቲ እዚ ኣመሓላልፎም ኣለዉ እስኪ ሰሚዕና ንመለስ ተውት ፍቅር እንሁን ወንድማሞች እንሁን አገራችን ሰላም ይሁን አገራችን ትደግ እንዳትወድም ወደ ኋላ እየቀረች ነው እርስ በእርሳችን እንደ ጅብ እየተበላለን ይሄ ጥሩ አይደለም ለሀገሪቱ ለኛም ጥሩም አይደለም ለሀገሪቷን ጥሩም አይደለም በጎች ለምሳሌ ጠባቂ ያለላቸው ሆነ በግበልታቸው ይቀራል እና እርስ በእርሳችን እየተበላለን ሀገሪቷ ባዶ ልትቀር ነው እስኪ እዩት ማን ያልወለደ ማን ያልተወለደ እና ተውት እንጂ ተውት ወገኖች ተውት እባካችሁ ልብ አድርጉ ውጭ ያላችሁ ምሁራኖች ቤት የተወጠረ ትታችሁ እስኪ ዝቅ ብላችሁ አይታችሁ የፍቅርና የሰላም አድርጉለት የፍቅር የሰላም ይሁን ሀገራችን እርስ በእርሳችን እየተበላላን ቁጭ ለመሰሪያቸው እየሸቀጡ በእኛ ይሄን ቀርቶ ሁላችንም አንድ ሆነንም ሀገራችን አናሳድግም ለምን እርስ በእርሳችን እንደ ጅብ እየተበላላን ሀገሪቷ ትደም ባዶ ትቅር ተረባካችሁ ራሱለት ኧረ ትንሻሱ ህዝቡን እየተጨረሰ ነው ኧረ ተጨንቆ ነው ለዚህ ነው ያስተማራቸው ኢትዮጵያ ያስተማራቸው ለዚህ ነው ዓድና ሰላም ትኹን ሃገርና ሰላም ትኹን ፍቅሪ ንኹን ዓድና ትዕበ ድሕሪት ትመለስ ዝብል መልእኽቲ እዮም ኣመሓላልፎም ዘለዉ ያው ዘረባ እዚ ድማ ኩሉ ከድምፆ ዘለዎ ዘረባ እዩ ሰላም ደቂ ዓበይቲ ናሎማዓንቲ ዝነበሩ መደባትና ኣብዚ ወዲእና ኣለና ኣብ ቀፃሊ ሻብ ንጋነ ሰሰናይ ንዓኹም ዩቲብ ቻናልና ላይክ ሼር ሰብስክራይብ ብምግባር ቤተሰብ ኩኑ